ኣኮለ ግዛይ ክንብል ከለና፣ ሰራየ ክንብል ከለና፣ ሓማሴን ክንብል ከለና ምስ ምምጻእ ጥልያን ዝመጸ እዩ። ቅድም ነይሩ ኣውራጃ ክበሃል ከሎ፣ ኣውራጃ ዘይኮነስ ኣኮለ ግዛይ ንባዕሉሲ ምሕደርኡ ምስ ዓጋመ እዩ ነይሩ። ምስ ኣውራጃ ዓጋመ እዩ ምሕደርኡ ነይሩ። እንድሕር ናብቲ ናይ ጥንቲ ክትምለስ ኮንካ፣ እቲ ናይ ዓጋመን እቲ ናይ ኣኮለ ግዛይን እውን ኣብ ሓደ ምሕደራ ከተምጽኦ ኣለካ ማለት እዩ። ሕጂ እቲ ኣውራጃውነት ተሸኪምዎ ዝመጸ ሰበብ ኣለዎ። ኣብ ሓድሕድ ትምክሕቲ ንትግርኛ ሓደጋ ዘእቱ ስምዒታት ዝተሓንገጠ እዩ። ንኣብነት፣ ኣኮለ ግዛይ ሕጊ እንዳባ ይጥረፍ እዩ ክንብል ከለና፣ ኣነ ኣብ ከባቢየይ ዝምእከለሉ ሕግን ኣብ ስሜጃና ዘሎ ዝምእከለሉ ሕግን ኣይራኸብን እዩ። ሕጂ ንምንታይ እያ እታ ኣኮለ ግዛይ ትበሃልሲ ንምንታይ ትድለ? ወይ ሰራየ ዝበሃልሲ ኣብ ጽልማ ዘሎ ሕግን ኣብ ቆሓይን ዘሎ ሕግን ኣይራኸብን እዩ። ሕጂ ንምንታይ ኢኻ ብሰራየ ክፍለጥ ዝድለ ዘሎ? ጠቕሚ ናይ ኣኮለ ግዛይ፣ ናይ ሰራየ፣ ናይ ሓማሴንሲ ብጀካ ኣብ ህልኽ ምእታው ንኻልኦት ነቓዕ ምፍጣርን ካልእ እንታይ ረብሓታት የምጽእ? ገዛእቲ ዶባት ከቐምጡ ከለዉ ኣብ መንጎ ሰራየን ኣኮለ ግዛይ ክንዲ ገለ ዝኾኑ ሓወልቲ ኣሎ። ጥልያን ዘቐመጦ። ኣብ ከባቢ ገርጋራ ሓሊፍካ ናብ ታራ እምኒ ምስ ቀረብካ ዓዲ ራእሲ ኣብኡ ኣሎ ሓወልቲ ጥልያን ኣቐሚጥዎ ዶብ ኣብዚ ኢልዎም። እሞ እንታይ እዩ ሕጂ ብኡ ተገዚእና ክንከይድ? ንሕና ኣንጻር ኩሎም መግዛእታዊ ሓሳባት፣ ኣንጻር ኩሎም መግዛእታዊ ስምብራታት ኢና ንብል ዘለና። ንጥልያን ኣይደልየካን እየ እንዳበልካዮ ኤርትራዊ እየ ትብል ኢልካ ትኸይድ ተኾንካ ፍርቂ ፍርቂ ኣለኻ ማለት እዩ። ኣይትደልዮን ዲኻ? ወዲኻ ኣይትደልዮን ኢኻ። ሕጂ ንጥልያን ንዓውፃእ ገዛኢ ኢኻ ኔርካ ኢልካ ኣቐሚጥካዮ፣ እቲ ኣውራጃውነት ግን ከም ዘለዎ እንዶ ክትብል ከለኻ ፍርቂ ፍርቂ ይተሓዋወሰና እዩ ዘሎ። እቲ ሕጊ እንዳባናሲ ብደረጃ ኣውራጃ ኮይኑ ዝተፅሓፈሉ ሕጂ ኣብዚ ቀረባ ግዜ 70 ዓመት ከማን ኣይገብርን። ሕጊ እንዳባ ተባሂሉ ብደረጃ ኣውራጃታት ዝተፅሓፈሉስ ሕጂ እዩ፣ ጥልያን ምስ መፀ እዩ። እዚ በቃ ከምኡ ኢኻ ትገብሮ። ፈቓቕ ዝበዝሖ ነገር ንምጭዳዱ ይጥዕመልካ ድሓር ማለት እዩ። እቶም ፈቓቓት ክጠፍኡ ኣለዎም። ሕጂ እንታይ እዩ ዘድልየና ንዓና ክቡራት ኣሕዋት? ስምዒት ኣይኮነን ዘድልየና። ንዓና እንታይ የድልየና? ፈቓቓትና ብኸመይ ይጠፍኡ? ወዲ ኮለ ግዛይ እኮ እየ ኣነ፣ ኣነ እኮ ወዲ ሓማሴን እየ፣ ሓማሴን ከምዚ ኢላ ክትቅጽል ኣለዋ እንዳበልካስ እንታይ እዩ ክርከብ? እሞ ኸዓ ኣቦታትና ዘይገበርዎ። ሕጊ እንዳባ ዝበሃል ኣብዚ ቀረባ ግዜ ዝተጻሓፈ፣ ሕጂ ጥልያን ምስ ወጸ እዩ። እቲ ከባቢታት ግን ነናቱ ሕጊ ኣለዎ። መረታ ሕጂ ናቶም ሕጊ ኣለዎ። ስመጃናን መረታን ኣብ ኣኮለ ግዛይ ይራኸባ፣ ሕጊ ነናቶም እዩ ዘለዎም። ንሱ ኸዓ ግደፎ፣ ርሕቆ እሞኒ። ኣብ መንጎ መረታን ቴድረርን ዶብ እዩ፣ ሕጎም በበይኑ እዩ። ሕጂ እንታይ ኣምጽኦ? እቲ ኣኮለ ግዛይ ኢልና፣ ብኣኮለ ግዛይ ካብ ጾሮና ንዓዲ ቀይሕ፣ ካብ ጾሮና ንደቀምሓረ ገልጠም ዘብል ጉዳይ እኮ የብልና። ጾሮና ኣብ ጾሮኑ ይውድኡ፣ ጉዳዩ ወዲኡ ኣሎ። መሳፈሪ ይደሊ፣ ኣረጊት ሽማግለ ይትብል፣ ሆቴል ኣይትብል፣ ኣብኣ። ካብዚ ዝጥዕም እንታይ ኣሎ? ኣውራጃውነት ስምብራት ናይ መግዛእቲ ኢና ንብል ክቡር ኪዳነ ሓወይ። ብኸምዚኣ ተተረዳእካያ ተስፋ ገብር ክትርዳእ ብኸምኡ ማለት እዩ።